እውን ጸላእታዮም ኣሲሮማ ዘለዎም ዝብል ስነመጎት እንድሕሪ ኤርትራ ንኸይትምዕብል ጸላእታ ኣሲሮማ ኣለዉ ንብል ኣለና ብድዕሪ ሕጂ ክገድፉና እዮም ኢሉ መን ጋራንቲ ክበና እንታይ ማለት ያነ ነቲ ዳይናሚክስ ዘሎ ንኣብነት ሓቂ ክንዛረብ ተኾይና ኣብ 2025 ሶማልያ ኣብ ሕማቅ ኩነታት ዘሎ ሃገር ሱዳን ኣብ ሕማቅ ኩነታት ዘሎ ሃገር የመን ከምኡ ኢትዮጵያ እውን ባይ ኤንድ ላርጅ ኢትዮጵያ ሲ አሚን ሰለስተ ኩናት ሓድሕድ ኣብ ውሽጢ ዓዲ ይካየድ ኣሎ ኤርትራ ዝኩሉ የብላ ኤርትራ ጽቡቕ ነገር ብዙሕ ኣሎ እንዲኻነ ሴኪሪቲ ኣለዋ ሰላም ኣለዋ so how are we going to leverage ነዚ ዘለና ጸጋ ተጠቒምና ከመይ ጌርና ነቲ መንሰይ ጠቕላላ ካብ ኤርትራ አሚን ኣነ ኣብዚ ቻነለይ ክዛረቦ ከለኹ ዝገርመን ኤርትራ 1200 ስፍሓት ዘለዎ ባሕሪ ኣለዋ ንብል ኣለና እዚ ማለት ሃብቲ ኮፍ ኢሉ ዘሎ ማለት እዩ ህዝቢ ኤርትራ ን35 ዓመት ወይ ን7 ዓመት ዘይተጠቀመሉ ኩሉ ግዜ ጸላእቲ ነቲ ጸጋታት ናቱ ከይጥቀም ብድሆ ገይሮም ኣለዉ how can we change this ነዚ ከመይ ጌርና ክንቅይሮ ንኽእል ከመይ ጌርና ጸጋታትና ክንጥቀም ንኽንክእል ክንዘራረብ ኣለና what can be done ነዚ ዘሎ ኩነታት ሲ forget ኢትዮጵያ they will always ህይወትና ክኸብድ ክገብርዎ እዮም ኣጀንዳ ነጊርካ እዩ ተስፋ ቆሪፅና ክስቢር ዝናጽነት እንታይ የምጽኢለይ ከምኡ ዝብል መንእሰይ እኮ ሰሚዐ ኸሎሚ ክንደይ ኣሎ ኤርትራ እንታይ ገብረለይ ባዕሉ ፈልጥ ዝብል እዚ እንታይ ዝፈጠረ እዩ ኣብ ኢድካ ወርቂ እናሃለወ ሸጥካ ክትጥቀመሉ ዘይትኽእል ስድራኻ ክትሕግዘሉ ዘይትኽእል ህይወትካ ክትቀይረሉ ዘይትኽእል ተኮይንካ ክሳብ ወዲ 30 ዓመት ዝበፅሕ መንእሰይ ባዕሉ ፈልጥ ወርቂ ዝኽብለካ ክድርብየ እዩ ምስ level of maturity ንዓበየ ምስ ከደዩ ነገራቲ ንዓኻ ስለ ዘይተዓመካ ነታ ሃገራይ ጥዕማኒ ማለት ኣይኮነን ካብ ወለዶን ወለዶ ክሰግር ከሎ ግን እዚ እናበልና ከለና ኣነ ሓደ ካብቲ ዝደልዮ ዘለኹ ኤርትራ ኖርማል ህይወት ክጅምር ፕላን ክህሉ ክኽእል ኣሎ for example እጂ ኣቢ ኩናት ክጅምር ክኽእል እዩ we cannot talk ኣቢ structural changes ህዝቢ ኣነ ንኣብነት ፖለቲካ ገዲፈ እዲኻን ፖለቲካ is a game ኣብ ቁጠባ ጥራይ ክዛረብ ዝደሊ ምክንያቱ ፖለቲካ ቀልጢፍካ ክቕየር ኣይክእልኒ ወላ ቀልጢፍካ ክትቅይሮ እንተደለኻ ሓደጋ እዩ ሶ ፖለቲካ ቀስ ኢሉ ክዕረ ዘለዎ እዩ መርሕነት ርዩ ከመይ ገይሩ ናብቲ ዝመፅእ ወለዶ የሰጋግሮ ኣብ ኢዱ ኣሎ ንሓዋሩ ዝነብር መርሕነት የለን ብዝግባእ መንገዲ ከሰጋግሮ እዩ ናይ ቁጠባ ግን ግዜ ክንወስድ እንድሕር ክኢልና መጠን ግዜ ዝወሰድና መጠኑ ዝያዳ ንህሰ ኮይኑ ይስምዓኒ ብፍላይ ካብ ኤርትራ ማንም መንእሰይ ክወፅእ የብሉን ክንብል ከለና ግን ንዓይ ዘውፅአኒ ምክንያት ፈልጥ እያ ስለዚ እቲ ኩነታት ሓደ መንእሰይ መዓት መንእሰያት ከይመሃሩሎ ኣብ ኤርትራ ሓደ ወገን እኮ እሱ እውን እኮ ሓጋዚ ይኮነን ሓደ መንእሰይ ምሂርካ ኮሌጅ ተምሂርካዮ he wants good things in life ደሃንዲ እዚ ሪል እዩ ዩኒቨርሲቲ ተማሂሩ ሓደ ሰብ መጽሓፍ ናይ ኢኮኖሚክስ ናይ ኣሜሪካን ኢኮኖሚ ዝመሃር ዘሎ this happened to me ኣነ ናይ ኢኮኖሚክስ ክጽንዕ ከለኹ I wanted good things in life ስለዚ ነዚ ነገር እዚ ክደሊ እንድሕር ኮይንኻ ነዚ ዕድላት እዚ ኣብ ዓዱ ከማዕብሎም ክሰርሓሎም እንድሕር ዘይከፊትካ ኣሎ he will ካብ ካልእ ዓዲ ክደልዮም ክጅምር እዩ እቲ ስደት ድማ ክቕፅል እዩ ስለዚ ኤርትራ ናይ ግድን ክትዕወት እንድሕር ደሊና መንእሰይ ካብቲ ዓዲ ከይወፅእ ክግበር ኣሎ ጽምዶ ከመይ ነይሩ ጽምዶ ኔክስት ምዕራፍ ናቱ ከመይ ይመስለካ ክልተ ቅድም ጽምዶ ክንሪና ሽዑ ጉዳይ ናይ ዓድና እዚ ናይ ፖለቲካ ከይተረዳእና ነዊሕ ግዜ ወሲድልና ኣሎ let's start with ጽምዶ ጽምዶ ኣብ ዝለዓለ መድረክ ይተሰጋጊሩ ፈርስት ኦፍ ኦል እዚ ካብቲ ንሓስቦ ወፃኢ ናይ ሓባር ምድሓን ጽምዶ እዩ ናብ ደረጃ ኸይዱ ይተሰጋጊሩ ብሓባር ናይ ምድሓን ጽምዶ እዩ ምስ ዓፋር ተፈጢሩ ዘሎ ርኢኻ ኣለኻ ኣብ መንጎ ዓፋር ኤርትራን ዓፋር ኢትዮጵያን ማለት እዩ እሱ ሓደ ብዓብዪ ድማ ምስ ኣብ ትግራይ ድማ ቶታል ምስ ትግራይ ብምሉኡ ተፈጢሩ ዘሎ ኩነታት ርኢየ እዚ ሕጂ ዝጽምዶ እዚ ኣብዚ 6-7 ዓመት ኣብዚ ናይ ሚድያ ኣክቲቪስት ካብ ኣወል ጀሚርካ ንሕና ገለ ዘለናዮ ዝተሰርሐ ከም ዘለዎ ኮይኑ ቅድሚ 2 ዓመት ተጀመረ ሕጂ መሰረት ሒዙ ህዝብታት ንድሕነቶም ብኩሉ ሸነኽ ኢንዲቴይል ብኩሉ ሸነኽ ብሓባር ደው ኢሎም ኣንጻር ዝዓማፅ ስርዓት ናይ 4 ኪሎ ዝምክትሉ መድረክ ተሰጋጊሩ ማለት እዩ
ابزي بوليتيكاوي ዲፕሎማሲ እኳ ድሓን እቲ ማለት ካታጎሪ ገለ ኣለዎ ናቱ ግን ፀጥታዊ እንተበልና ግን ብሓባር ዝስራሓሉ ዘሎ ኣብ ሓደ ምዕራፍ ዝበፅሕ እዩ ስለዚ እዚ ኸ ደሰንብዶ ዘሎ ሓደ ነቲ መንግስቲ ማለት እዩ ሕጂ ደፍኒትሊ ምስ ዓፋር መገዲ ዓፋር ዝግበር ኩናት ዕንቅፋት ኣጋጢሞ እዩ ዋላ ዓንተ እዩ ዘይለዓልናዮ ሕጂ ኸነልዕሎ ምስ ብወገን ዓፋር ናብ ኤርትራ ዝግበር ኩናት ኣሎ እንድሕር ኮይኑ ዋላ እንተ ተሓሲቡ ኸማን ህዝቢ ዓፋር ደጊፉ መሬቱ ናይ መቃለሲ ባይታ ኮይኑ ወይ መበገሲ መንጠሪ ባይታ ኮይኑ ኣትሊስት ነቶም ኣብኡ ድዋግኡ ሓይልታት ከማን ብኹባያ ብስኮዴላ ገይሩ ማይ ክህቦም ተደይኪኢሉ ኣብ መሬት ዓፋር ኩናት ከምድላይካ ክገላብጥ ኣይክእልን ቢኮዝ ህዝቢ ዓፋር ዕጡቕ እዩ ህዝቢ ዓፋር ብተፈጥሮ ዕጡቕ እዩ ህዝቢ ካልቸራሊ ነግረካ ኣለኹ ፖለቲካ ብገለመለ ደይኮነ ባህሊ እዩ ንዑ ዕጥቃ ዓጢቅካ ንደቅኻ ምርካብ ከባቢኻ ምሕላው ባህልኻ ምሕላው ገለ ዝበሃል ነገር ማለት ስለዚ ብኡ ዘሎ ነገር ፀቢብ እዩ ኣብ ትግራይ ዘሎ ግንባር ከዓ ከምቲ ዓንቶይ ነገር ክኸይኑ ኣለውሃ ወልድያ ገፁ ተሰጋጊር እዩ ሎሚ ህዝቢ ትግራይ ክመፆ ዝኽእል ተፃብኦ ካብ 4 ኪሎ ክምክተሉ ዝኽእል ዓቕሚ ኣጥርዩ ጥራይ ደይኮነ ቀላፅሙ ትሪሩ ኣሎ ሕጂ እቲ ፅምዶ ኣብ ከም ደረጃ ይበፂሑ ነዚ ዝያዳ ንኽዕይል ድማ ኣብ ባይታ ምትእምማን ኣብ መንጎ ህዝብታት ኣብ መንጎ እቶም ናይ ፀጥታ ሓይልታት ብስትራቴጂ ደረጃ ከማን እቶም ናይ ፖለቲካ ሰባት ብሓባር ተፃሚዶም ናይ ሓባር ፀላእዮም ድምክትሉ ባይታ ከጣጥሑ ብሓይሊ ክሰርሑ ኣለዎም ብሓይሊ ለይትን መዓልትን ክሰርሑ ክኽእሉ ኣለዎም ሕጂ ዋላ እቲ ናይ ኩናት ዕንደራ መጀመርያ ቁጠባ እዩ ኩናት ከግብረካ ድኽእል ካልኣይ ህዝቢ እዩ ነቲ ኩናት ድገብሮ መንግስቲ ይኮነን ኩናት ድገብር ህዝቢ እዩ ህዝቢ ዘይደግፎ ኩናት ከዓ ክዕወት ኣይክእልን እዩ ብዓመፅ ብወታደራዊ ውሳኔ ብኣዋጅ ናይ ሓደ መንግስቲ ብፀቕጢ ድግበር ኩናት የለን ስለዚ ኣብ ኢትዮጵያ ህዝባዊ ድጋፍ ዘለዎ ኩናት ኣይኮነን ክግበር እንተኮይኑ ኸማን ህዝባዊ ድጋፍ የብሉን ናይ ህዝቢ ትግራይ ደገፍ የብሉን ብሙሉእ ተኣማንነት እየ ዝነግረካ ኣለኹ እዞም ሓደ ክልተ ኤሊት ኣብ ትግራይ ገለ ረብሓ ደሎም ካብቲ ፅምዶ ወፂኦም ዝዛረቡ ግደፎም ማጆሪቲ ህዝቢ ትግራይ ግን ንሰላም ኢዱ ዘርጊሑ ጥራይ ደይኮነ ተቐቢልዎ እዩ ንሰላም ዝኸይዝረግ ኣብ መንጎ ህዝብታት ኤርትራን ትግራይን ድማ ተዓጢቑ ሰርሓሉ ኣሎ ስለዚ ትግራይ መንጠሪ ባይታ ናይ ፌደራል መንግስቲ ናይ ምዃን ዕድሉ ብጣዕሚ ፀቢብ እዩ ብጣዕሚ ፀቢብ ጥራይ ደይኮነ ዳርጋ ክኸውን ኣይኽእልን እዩ ዕላማ ናይ ኣብይ ንሱ እዩ ናይ ትግራይ ከምቲ ዓንቶ ይነበርኩ ክቕይሮ ይደሊ ኣብ ደሎ ሓይልታት ከጥፍኦም ይደሊ ሶም ንኸይጠፍኡ ከዓ ንሕና ኣብዚ ደጊመ ዝዛረቡ ትማል ተዛሪበ ኣለኹ ሎሚ ኣብ ጎኒ ሕወሓትን ሓይልታት ትዲኤፍን ደው ክንብል ክንክእል ኣለና ህዝቢ ትግራይ ንኽብሩን ነፃነቱን ንዝገብሩ ቃልሲ ከዓ ክንድግፎ ኣለና ስለምንታይ ናይ ሓባር ረብሓ ስለ ዘለና ህዝቢ ትግራይ ይኹን ሓይልታት ፀጥታ ናይ ትግራይ ድማ ንስለ ሉኣላውነትናን ንስለ ህላውነትናን እንገብሮ ቃልሲ እንድሕር ኣሎ ኮይኑ ህላወ ናቶም ስለ ዘረጋግፅ ውሕስነት ናቶም ስለ ዝኾነ እውን ደገፎም ክገልፁ ከለዎም እዚ ናይ ምንባር ዘይምንባር ሕቶ ንምምላስ ዝግበር ቃልሲ እዩ ኣደ ሴም ታይም ናይ ኣምሓራ ሓይልታት እውን ኣብ ከምኡ ደረጃ ኣለዉ ናይ ዓፋር ሓይልታት እውን ኣብ ከምኡ ደረጃ ኣለዉ ስለዚ ፅምዶ ከም ደረጃ እዩ እቲ ዝለዓለ ጥር ዝበፂሑ ዘሎ ዓሚቕ ድማ ዓመ ካልእ ንብል ነርና ጀርጆ ሓቀይ ሕወሓት ከምዚ ገለ ከምዚ ንብል ነርና ግን ፖለቲካ ኩሉ ግዜ መምስቲ መድረኹ ስለ ዝልካዕ ነቲ መድረኽ ዝበክዕ ድማ ኣሰላልፋ የድልየና እቲ ኣሰላልፋና ከዓ ንህላውና ዘውሕስ ኣሰላልፋ እዩ ሎሚ ንጀርጆ ጥራይ ኣውሒሱ ንወዲ ጣባ ዝገድፍ ኣይኮነን ንወዲ ጣባ ጥራይ ኣድሒኑ ንጀርጆ ጥራይ ዘጥፍእ ኣይኮነን ክንጠፍእ ተኮይንና ክልቴና ኢና ንጠፍእ ክንህሉ ተኮይንና ከዓ ክልቴና ኢና ንህሉ ህላውና ከውሕስ ዝኽእል ፅምዶ እዩ ህላውና ጥራይ መውሓስ ዘይኮነ ፀላእትና ኣደብ ክሕዙ ኣገባብ ክገብሩ ስርዓት ክሕዙ ዝገብር ፅምዶ እዩ ነዚ ከዓ እኹል ተመክሮ ኣለዎ እቲ ህዝቢ ንመሰሉን ንኽብሩን ተቃሊሱ ዝገብሮ ማለት እዩ ስለዚ ተዓንተወይ ኩናት ናይ ምግባር ገለ ከማን ንብሎ ነበርናስ ህዝባዊ ግንባር ኣቐዲሙ ወዲእዎ እዩ ኣቐዲሙ ወዲኡስ ኣንፂፉሉ እዩ ልዕሊ እቲ ኩናት ክፈጥር ዝኽእል ሓይሊ ኩናት ክመሪሕ ኢሉ ዝመፅእ
ካብ እስር ቤትን ካብ ሙርኮን ድመፀ ክኢላ ግን ክዕወት ኣይኽእልን እዩ ሲምፕል ኣዛት ብናህና ተመክሮ ቤት ከባቢ እንተሪእና ማለት እዩ ፅምዶ ኣብ ዝበለፀ ደረጃ ከይድሉ Yeah, that's good. እቲ ህዝቢ ካብ ልቡ ማለት ብማዕዶ ብስክሪን ክንሪኦ ከለና ብቴሌቪዥን ክትሪኦ ከለካ ብፍላይ በቶም ናይ ትግራይ ኤሊት ከም ዝበሃል ሪሄርስ ድዩ ተዳልዮም ከምኡ ንክገብሩ ኣክትዮም ዝገብሩ ዘለዉ ገለ ዝብል ዘረባት ብፍላይ እቲ ናይ ጌታቸው ረዳ ፀግዒ ነቲ ናይ ህዝቢ ምርኻብ ጀንዊን ኣይኮነን ካብ ልቦም ኣይኮነን ዝብል ዘረባ ኣለዎም ንስኻ ኣብቲ ባይታ ተረኺብካ ነርካ ብፍላይ በቲ ወገን ባድመ ዝነበረ which is one of the ብዙሕ ደም ዝፈሰሰሉ ቦታ ፍላሽ ፖይንት መበገሲ ናይቲ ኩነታት ዝነበረ ናይቲ ህዝቢ ስምዒት ብኸመይ ትገልፆ ትዝረኣኻዮ እስኻ ኣብ ናይ ባድመ ጥራይ ኣይኮነን ዋላ ካብኡ ውርድ ኢልካ ንኔው ተዓድታት ምጥቃስ ኣብ ውሽጢ ትግራይ ምጥቃስ ኣይደልኒ ግን ናይቲ ሶቨርኒቲ ናይቲ ኢትዮጵያ ድበሃል ኣብ ሕቶ ምልክት ከምዚ ገይሮም ገለ ስለ ድበሃል ማለት እዩ ብዝኾነ ግን ሓደ ሓደ እዋን እንታይ መሲሉ እኳ ኤሊታትን ህዝብን ፈላሊና ክንሪኦም ኣለና ኤሊት ኦልሬዲ ኤሊት እዩ ናቱ ፖለቲካ ኢንተረስት ኣለዎ ረብሓ ኣለዎ ህዝቢ ግን ኢንተረስት ይብሉን ህዝቢ ሰላም ይደሊ ህዝቢ ነጊዱ ሰላም ከኣቱ ክወፅእ ደሊ ሓሪሱ ክበልዕ ደሊ ነዚ ክልተ ህዝብታት እዚ ናብ ኩናትን ናብ ገለ እንደእትዎ ግን እቶም ናይ ፖለቲካ ኤሊታት እዮም እሶም ደምፅዎ መዘዝ እዩ ወይ ሰም ዘምፅዎ ፅቡቅ ነገር እዩ ህዝቢ ብሰላም ክነብር ወይ ኣብ ዕግርግር ክነብር ዝኽእል እዚ ከም ህዝቢ እቲ ህዝቢ ተቐቢሉ ወይ ንሓደ ህዝቢ ኣኪብካ ሰላም ትደሊ ዶ ተልካዮ ኣይደልን እየ ድብል ህዝቢ የለን ኢብን ብኸመይ ይመፅእ ሰላም ከማንቲ ህዝቢ ዳሕራይ እቲ ከባቢ ዘሎ ህዝቢ ብመራሕቱ ይድውሰነሉ እኮ ጀርጆ ተረዲኻኒ ብመራሕቱ ድውሰነሉ ኣመን ኢሉ ዝቕበል ስለዚ መራሕቱ ነቲ ሰላም ኢዶም ዘርጊሖም ዶስ ኣይዘርግሑን ንዖም ይድርኢ ከምዚ ተኣምኖ ነገር ማለት እዩ ክሳብ ክንዲዚ ማለት ኣብዚ ምዕራብ ዓለም ዘሎ ህዝቢ ድላይ ድውስን ጌርና ሳይንረኣዮ እቲ ህዝቢ መራሕቱ ደምፅሉ ናይ ሰላም ጠረጴዛ ቅበል መራሕቱ ደምፅሉ ኩናት ከዓ ሉዓላውነት ክሕልሉ ይዋጋኣሉ ስለዚ እቲ ቀንዲ ኣብቶም ቀንዲ ስትራቴጂ ናይቲ ኩናት ሃንደስትን ፀጥታ ደስግኡ ወይ ፀጥታ ዕግርግር ድፈጥሩ ሽግር ድፈጥሩ ነበሩ ናይ ፖለቲካ ኤሊታት ምስምምዓ እንድሕር መፅኡ እዚ ህዝቢ እዚ ሰላም ይደሊ እንታይ ስምዓኒ ኣብቲ ሓንቲ ብዕራይ በጊዕ ከይዳ ኣብቲ ናይ ኤርትራ ትበልዕ ካብቲ ኤርትራ መፂኻ ኣብቲ ናይ ትግራይ ሳዕሪ ትበልዕ ወይ ግራት ትበልዕ ግራትና ከምዚ ኮይኑ መሬትና ከምዚ ኮይኑ ወይ ገለ ኢሎም ቤት ፍርዲ ወይ ኣብ ዲፕሎማሲ ወይ ኣብ ኤምባሲ እኮ ይከዱን ከምቲ ናይ ዓድና ባህሊ ናይ ዓዶም ብዘርዓይ ገይሮም ግራትካ ኣብ ግራትያ ኣትያ ብዕራይካ በሊዓትለይ ገረወይና ክሓሶ 20 ቅርሺ ሃቦ 30 ቅርሺ ክሓሳቦ እምበር ናይ ትግራዋይ ዕፉን በሊዓ ኤርትራዊት ኢልካ ናብ ኤምባሲ ድኽሰስ የለን እቲ ህዝቢ ብባህሊ ድነብር ኣብቲ ብጉርብትና ብሰላም ብፍቕሪ ዳሕራይ ኣነ ድረኣኽዎም ዞም ሕጂ ተሪኦም ዘለካ ቪድዮሲ ድበዝሑ ሕጂ ኣብቲ ናተይ ቪድዮ ሒዘ ኣለኹ ተመሳሳልቲ ከምዚኣታ ቪድዮ ግን ድዕለልክዎም ሰባት ኣለዉ ካብ ትግራይ እዚ ደቀምኡ ደቆክኡ ገለ መለስ ፍስስ ኢሎም መፅኦም ይሰዓዓሙ እንታይ ከ እዩ ዝገለለዮ ወዲ ሓትነ ይቆመና እዚኣ ሓትነ እያ ካብ በዓል ዓዲ ነብሪ ኢድ ዓዲ ዓሮ ገለ መፅኦም ማለት እቲ ኣብ ኤርትራ ዝነብር ከዓ ኣብ ኤርትራ ነብር ኣሎ ማለት እዩ ሕጂ እዚ ኮሚዩኒቲ ህዝቢ ክትሪኦ ከለካ ከመቃወማ ማለት እዩ ሕጂ ወሰንቲ መን እዮም መስለካ እቶም ናይ ፖለቲካ ኤሊታት እዮም ሕጂ ንኣብነት ሓደ ዓንተይ ብፅሒፉ እንታይ ኢሉ ነይሩ እቶም ናይ ፖለቲካ ኤሊት ክሳብ ሕጂ ዝኸድዎ ጌጋ መንገዲ ወዲኦም ፀንቂቖም እዮም እመንን ፀንቂቖም እዮም እዚ ኣብ ትግራይ ተፈጢሩ ዘሎ ናይ ፖለቲካ ምግምማዕ ንባዕሉ ነዚ ሕጂ ናይ ፅምዶ ሰላም ከዓ ባይታ ከፊትሉ እዩ ኩሉ ግዜ ኣብ ትግራይ እቲ ዝመፁ ሓደሽቲ ሲናርዮታት ገለመለታት ብኣሉታዊ ጎኒ ንረአዮ ኢቭን እቲ ኣብ ትግራይ ተፈጠረ ጎንፂ ፅምዶ ፈጢሩ እዩ ኣብ ውሽጢ ትግራይ ሰዲዖም ናብ ፌደራል መንግስቲ ዝኸዱ መራሕቲ ተጋሩ ኣለዉ ህዝቦምን ሰራዊቶም ሒዞም ከዓ ንክብሮምን ንመሰሎምን ድቃለሱ ከዓ መራሕቲ ኣለዉ ወይ ህዝቢ ኣሎ ወይ ሰራዊት ኣሎ ማለት እዩ ስለዚ ኣብ ክልተ መግምዑሲ ሕማቕ ኣይኮነን ነንሕዶም ደይተሰማምዑስ ከመይ ጌርና ምስኦም ዝበሃል
نحنا ونكون نحد حنا ينسمع معنا ننحد كم السمع مالت تاي مالتي أنا جورجن ببوليتيكا رأينا نفعلين أنا جورجن ده فعلين ناقن هاجراو قداي أجندة لنا لو علاونت نسأنت كبري هاجر حزب قلنا له أبى فزعت ما بحنت هاجر جن في اللي حساب كله الناخل شو سأجا ما يكون ስለዚህ ኣብ ትግራይ ናይ ፖለቲካ ፍልልይ ምህላው እሞት ሓደ ኣነፂ ርወፅ ናይ ብልፅግና ፑፔት ክኸውን ኢሉ ምኻዱ ትስተረፈ ከዓ ትግራዋይ ኮይኑ ኣብ ትግራይ ምትራፉ ፅቡቅ እዩ ሕማቅ ኣይኮነን ፅቡቅ እዩ ሕማቅ ኣይኮነን ስለዚ ምስቶም ምስ ኤርትራ ሰላም ዝደልዩ ኤሊትን ምስ ኤርትራ ሰላም ዝደልዩ ህዝቢ ከዓ ናይ ምስራሕ ግድነት ክብለና እዩ ትማሊ ከምዚ ጌርኩምና ገይርኩምና ኣይኮነን እዚ ቀንዲ ዝመፅእ ዘሎ መድረኻት ድማ ከመይ ጌርና ንርዕሞን نريني مو أنا تي صندو عبدي مزياتهم كوفي لخري أقول له عبد مريت تجري أتي تناديتات ناي تجري تهزب تجري زلوا ناي سلام ديليت برتع ما يهاري مشعو بقولوا ليتي برك إنه قدان دلو برتع ما يخارن حديرو نحنا بليتي شكا بقولوا خبرون توسينا ناقون هبتي برخاتات جنبار كن كير كلناس شكا محلا في خلنا ما كاين تريني خان دا تقولتها قلين وسين ملي ماي مالتي مزمولو ليت ماي كهرم دحدرت حزب كن كمولو ابت خباب عدتات دول ايرتراويان اركيبوم زي بعلزس بعلنا يلوم السلام زين هنا سلام يلوم كهنات مشايخ ناي تግራይ ድማ ካብ ሽረ ከይተረፈ ካብ ሸራሮ ከይተረፈ ካብ በዓል ዓዲ ነብሪ ዓዲ ዓሮ ዓዲ ሃገራይ ማዓት ካብ እንዳባጉና ከይተረፈ በአውቶቡሳት ገይሮም ኣብ ዝበታ መፅኦም ርኢናም ትዝነበረ ሃዋህው ብጣዕሚ ጽቡቅ ስለዚ ህዝቢ ኢዶሚኔት ዝገብሮ ቀሊል እዚ ህዝቢ ክትዋጋ ኢኻ ኢሉ ዝተሓቲቱ ደፈልጥ ይቅድሚ ሕጂ ክንዋጋ ኢና ብከምዚ ኢሉ ኮ ተሓቲቱ ይፈልጥን እዩ ቶም ኤሊት እዮም ወሲኖምሉ ኣብ ፓርላማ ከይዶም ኣዋጅ ኣውፅኦም ተዋጋ ኢሎም ተዋጊኡ ትዘቕርብዎ ነበሩ ታሽቡ ነቲ ህዝቢ ብዘእምን ኣቕርብዎ ነይሮም ክኾኑ ክእል ብዝኾነ ግን እዚ ህዝቢ እዚ ድሕሪ ሕጂ ዳግም ናብ ኩናት ከኣቱ ከም ዘይደሊ ዘረጋገፀሉ ግዜ ስለዚ ክዕወት ይኻእቲ ህዝቢ يا excellent ود طابا اتيك نحنا ون سلامنا ندلي ناب سلام خدلنا ينا ندلي وعلنا لنا let's go back to Eritrea جي نابتنا لمعاد كنتاتنا كملس انتي حتى قريب الكازلو ايكونومي وات ابي إرترا مزلو كنتات برقص نزارب زوعلنا حنت نعي بزاد نزحتو تازنك حتى كاز قبر ندما بإرترا ناي كوينات هواهو كم زيله بيزنس از يوجوال يقصل كم زلو كم تابدق نسمعو زلنا انا ناتي تمنيت ازي ناي ابي بروباغندا نوشت إرترا كاب سرحتو توكي بلا بدق زلو سب تزاريبو تطحو زبلا يكون دغانلا we are used to it drama you it just happens زعب هاجرنا نزارب سلا زلنا but there is always continuous drama بزعب هال كلي أوش تعدد زولجن تكونتات كسع كندويس ألوان الكاسو كن من تاي المومنت من أي كتباو عبيت هذا كابتي أبي كذب الكايق ميت كسب حجون أب بناء أبن كادرتاتو نسمعه حيكا زحمة من نجرت له أتكتباو نعكت أمين إرتراس كترنا عصق بهاجر يكونت I feel bad زرباز ولا جزياو شجر انتهونه يسمعني نعي يو ما زي نمتاي دي تسمعك سنا امراو كينات كويزي تايم دبلو زلو نمنسي اذا منغستنا إرتراسي ان إرترا رميسوايو أطميوايو أدكيوايو زهبتام هاجر كاب أفريقيا قداميت النبرت بختما درجة كاب أوروبا ناي روما أمسايا النبرت دبلو هذا اللو زكو سنا أمراو كيناتيو جورجو يحرقو كامش نعثا أنا دمي يدف لحن نخو مخزارو بخلو because إرتران تايني رافلت أسمران تايني رافلت عدوم تمالي جنبي ود جنبي أدوجينا فقدت أرجع دربيا أغلبات مويتهم شوعات شمنت جنبي أهل فكر نيرو أنا تمالي نبر كل أجساد قلب حجي مالته حجي ما دي موزيجرو من إرترا سراويت إرترا يكونن ما يجي جيرو نإرترا جهون تتحاز لمعاتها يتجبر دك عدد ولدتهم نسواتي كم إبراهيم بجحت كفلهم دجبرو قصتهم يعني إذا ما كان ديكو at the end of the day نيرتراويان بإيكونومي دخيبنا ودقت هاجر جرنا
تمنئسي ابز حدش تكنولوجين زمنن بهاجرو تسفا خم دقرص بهاجرو طراي تسفا خم دقرص ديكونه تنصانت مزز حيزلو خم دموصه دخنت حيزلو خم دموصه ስለዚህ ምስ ኢትዮጵያ ምሕዋስ ይሕሸኒ ንኽብል ዝግበር ዘሎ ድፊት እዩ ዝኩሉ ማዓስከራት ናይ ስደተኛት ተኸፈተ ንመን እዩ እዚ ሕጂ ኣብ ኣዲስ ኣበባ ዝግበር ዘሎ ከምቲ ኣብሲ ካብታ ዓባይ ድጎርሓ ነገር ክነግረካ ኣብይ ብጣዕሚ ጥዑያ መኻር ረኺቡ ድጎርሓ ከመለስ ዜናዊ ሕብሪ ዓይንኹም ኢሉኒ ኤርትራውያን ብጅምላ ይሰጎገን ኦፍ ኮርስ ሓደ ክልተ ሰለይቲ ገሌሎም ዳኣስርዎም ኣለው ገንዘብ ሰርቆም ኣለው ያኣስሩ ፈትሒዮም ኣብ ኣይበፅሕና ኣሎ one day expected ኣይ ገብራን እንታይ መስለካ ደይ ገብራ ካብ መለስ ተማሃራ ነገርሳ ምክንያቱ ንህዝቢ ኤርትራ ከስድዖ እምበር ንህዝቢ ኤርትራ ከጉርሖ ይኮነን ደሊ ዘሎ ብናተይ ገምጋሚ ካብታ ናይ መለስ ጌጋ ዝተማሃረ መስለኒ ተረዲካሎ ስለዚ ራእዮም ኣብ ግዜ ወያነ እኮ ኣብ ኣዲስ ኣበባ ነበሩ ነጋዶ መምሃራን ሓካይም ናይ መንግስት ሰራሕተኛ ኤርትራውያን ሸቃጦ ገለመለኮ ሽሞም ቀይሮም ኮ ዝኸዱ ነይሮም መንበሪኦም ቀይሮም ነብሩ ነይሮም ንብረቶም ተወሪሶ ሃብቶም ተዘሚቱ ማለት እዩ ሎሚ ግን ኣርቲስትናትና ራእዮም ኣብ ድራማ ሰርሑ ገለድ ሰርሑ ኦፊሻሊ ዝኾነ ቪድዮ ሰርሑ ገለ ክፍንው ትሪኦም ንምንታይ መስለካ እዚ መንግስቲ ትገብር ደሎ ካብ ኤርትራስ ኢትዮጵያ ተሓይሽ ንምባል ቴከር ሕጅነት መንእሰይ ወጣባ I mean أنا جي أبي إكسلد صحف زت بلا زلا عملتي أتو أبي يوتيوب أي متصونني أم إيرتراينس اللي سمعنا أبي إكس كنك صحف كله بزوج هم صحف لي أنا أب ميديا أنا وحصل سناكو I don't take it personal but إيرترا أنت عيبلو كابي إثيوبيا سحما عندي زلك أسأل الله ندحر الكلام بس إثيوبيا كفياتون إيرترا دسدد يلن ኤርትራ ውጥራዩ ኤርትራ ጸልዩ ናብ ኢትዮጵያ ዝመጽእ ዘሎ so እንታይ ማለት ያነ I know what happened ታያጋጢሙ ኤርትራ እንታይ ብድሆ ገጢሟ ኣብዚ ቻናል እዚ everybody knows ኩሉቲ conspiracy ዝቕጽል ዘሎ still when ዝቕጽል ዘሎ ማለት እዩ how can we change this ነዚ ብኸመይ ክንቀይሮ ንኽእል መንእሰይ ናይ ኤርትራ ካብ ኤርትራ ክወፅእ ከም ዘይደሊ ብዘረባ ጥራይ ኣይኮነን እዚ We have to be practical. Let's create opportunities. نزوم من سياداتهم قد محجز له أبوتاتهم أبجنبارات قدم أب حقوتاتهم نزوم من عشرة جزء له مالته بيرترا أب حقوتاتهم 3 عام تقالي شامل زهق أبوتاتهم نزوم من عشرة ما I don't know almost 3 عام تقالي شامل الله سوون كابتن سنة 4 زوجو 3 عام تجيرم له نزح جزء له ولده what can be done كاب إيرتراسي كوز I kill نيز بالمايندسيت كنتولو እዚ ብጸላትና ይድውሰን ኮ ዲፔንድስ ኦን ጸላትና እዮም ባዕሎም ክውስኑ ማለት ሲ ዓቕምና እኮ እዩ ተረዲካሎ ሕጂ ሓደ ግዜ ጆርጆ ኣነስ መንግስቲ ኤርትራ ነዚ ሚኒማይዝ ንምግባር ገለ ነገር ክጥቀም ኣለዎ ገለስ ክገብር ኣለዎ ከምዚ ሕጂ ስኻ ትዛረቦ ኣትሊስት ተስፋ ደሎ ዓዲ ኮይኑ ትመንእሰይ ሲ ኖ ገለ ክብል إنه تردي كله ولا تصبر دان جن السؤال كان دحر كالكوليت غير كان خفيلكا عامي إرتران عامي إثيوبيا ترى يكونن عامتهم بدحر إثيوبيا دلو صلاتناون دما ميركا تاريخيو أنا أمنني زنبرن مرغصي كمتناتكا ولا كاود غددني رخون غيري قدم جن إذا هاجر دي أسكمي غير دحينا إلى الحسب تجاجيريس أي تجاجون دحين كسي لخريجن سب دلا يبل إذا هاجر دي أسكمي غير أدحينا ساتو ممدوسون الجا معناته كمي غيرو ما يمدحينه ما إذن عاب حتى يجي تملسه ميستري كمان ناي ميستري you know ني إثيوبيا يكون نظام صلاتنا أبزي إسران شو منتن عامل زنبرنا لوجستيك دقف دبلوماسيا ودقف بوليتيكا ودقف إنه عيني كثر مدري إن إيرترا عالم زي قبرون دا بدلوا أخلو إن إيرترا خم بدالي تغيرون كمان أما حبر سبع عالم ما جاب أربولو زمان قستز كم يجيرو هجي what about economy جنزب كابي يمتس تواجد كنديك يتواجد نمكن خال هاجر تمنجست خابي متيو كم يجيرهم سجيرومو
تشجر تمكر قلت بلخ أزي end of the day نسخة مرحة خوينك أزي president يو حدا بعد سلطان هاب إيرترا هونك خفت تبل زين كل زين كتفتش تقدر يخا خمي غير أزا هجر زي أدحينات بالمال متهات يكونن زي ወይ ከምዚ መለኮታዊ ሓይሊ ይኮነን ፕራክቲካሊ ውግእ ኢና ካሊና ኣብ ቁጠባና ውግእ ተኻይዱ ኣብ ዓቕሚ ሰብና ውግእ ተኻይዱ ኩናት ብዓብዪ ኣብ ግንባራት ተኻይዱ ሰብ በሊዑ ሓቀይ ንብረት በሊዑ ገንዘብ በሊዑ ኩሉ ነገር ይበልዕ ንሕና እኮ ጆርጆ ክንዛረብ ከለና መንግስቲ ኤርትራ ንዓመት ንምክልኻል በጀት ክንደይ የውፅእ ኣልዒልና ንፈልጥ I don't know ኣይንፈልጥና ኣልዒልና ኣነ ልዕለ ይፈልጥኒ هاو كابي متصخت ገንዘብ ምንጭ እንታይ ሕጂ በኤርትራ ትሪኦ ነገር ብዙሕ ነገር ኣሎ ከመይ ገራ ዛ ሃገር ዚ ኣድሒና ትብል ሕጂ ናበይ ኢሉ ወስደካ እንኳዕ እኳ ትርስትና ድሓነ ትብል ግን ከምቲ ዝበልካዮ እስኻስ ብገዛእ ሃብትኻ ብገዛእ ገንዘብካ ኤክስፖርት ጌርካ ንዝኾነ ካምፓኒታት ተዋዓዒልካ ወርቂ ዲኻ ሸጥካ معدن دي خشيتك زخون نجر شيتك وعل جيركا جنزب عمتيخ عدخا خيتلمعسي اتقنكو ناي بانك سيستم كمان كالكيلو مخاتي سويفت دي جلز بهال جنزب كتم حلال فلو تخلني ارتراس كالكيلو مخ نا ارترا فريز تقبر جنزب اللو بدق تتحيز له ناي ورك اشياء كي ترفينا ارتراس فريز تقبر جنزب اللو حجي زعد زي نمودا أنا زمان قصة رايدي يكون نمودا عيدو لكاتي إيكونوم نايت عد نخرمس زي تقبر نجري الله كم يجيرهم سرفايف جيرهم جن نعي جرمني حجي رايتي ديمقراطيا ومسرح هي نايت جذات راي مرأي زعبة فتحن معرنة سبعة ومسلات قلن كتزارب كلها بزح حتى كتل عند خليها حتى لا مودا تدلوي جن أمج أرشا أنا أنت أقول لك هذا اللي عدلنا إذا هاجر زيا تسفانا إذا من سيزي أبي تسألاتنا يدلو لو على ونتنا حدنتنا جزاءتها وحدنتنا نخبيرهم كوانا دليو بحجة من جدي كابهم دليو بحجة من جدي كم تمسكال هاجرات دجبرو قالسن ربن إذا أو بتمعرف تبصحنا نحنا بس إثيوبيا أنت يدوا قال له من جسير ترى عصبني إثيوبيا أنا من تاي كلهم من جسير ترى أي كلهم حسب وطبعا تملسوا زلخا I get it نحن نخفيلهم ديم كنت قاملوا whatever أي كلهم كم منجستون كلهم ما يفلتني تكند تتصابوا زلهم لو ألاونت إرترا خميجر كمدفاري نحن تهاجر منجستي ديمقراطي يكون شقواني يكون نجوس يكون شاف يكون it doesn't matter حزبي يخاف سلطان كالجوسو دغل أب سلطان كالصنحو زغل no one كابدج مسيو هاجر كادلو منجستس كالعلل كأيلو ماني مانديت يبوم نا إثيوبيا سب السلطان نا معرب سب السلطان منجست غيرو الكادمازو لذي أجت لا كرديا كله مسخالو طيب لغة لو على ونتسي دوب متحست راي وي دوب تحسكا ويسنعفه وي دوب تحسكا بعل عدو خلا موساد قال مسلو مخون نحن تهاجر منجستي مانديت يبلكا سلطان يبلكا كآلية إلكا ممسا لو على ونت مدفار نجهس نحن تهاجر لو على ونتي هذه تيمان سيوم بخو مخرج دولو إلى الأمن أوكي زي تتبلو زلها كل عبوت ونهلو خلو أب بايتا قينا حالت كابتن زرباخا زيادة تبوك لنا رازلنا إيرترا تبوك نخيت خونس على أتايم أسيرو ما زلوكم زبل سنما قوت اندحري إيرترا نخيت معبلت على أتا أسيرو ما لو نبلا لنا بدعر حجي كقطفونا يميلوخا مني قران تكبنا انتهينا مالتي يعني نت دايناميك زلو نابنت حق خنزارب تقينا أب إسرائيل سران حمشتن سوماليا أب حماق كنا تازل هاجري السودان أب حماق كنا تازل هاجري يمن كمو إثيوبيا وين باين لارج إثيوبيا سي ثلاثة كوينات حتى هذا أبوش تعدي كهذا إيرترا زغلي بالله إيرترا تبغى نجرب زحل له دي خانة security اللوا سلام اللوا so how are we going to leverage نزيز لنا تسقى تتغيرنا
كمي جيرنا نتمنسي أغلال لا كابيرترا أمين أنا في channel كزاربو خلقو زجرمن إيرترا شحن كلتميتن سبحات زلو بحر اللوان بلا لنا بزي مالت حبتي كوفي له زلو مالتي بس بإيرترا نسالسان حمشان عمد ويون 7 عمد دي تتكملو كل جزء صلاتي نتس أجاتاتنا تخيتكم بده غيرم له how can we change this نزي كمي جيرنا هم كيرو نغل كمي جيرنا أجاتاتنا كنتكم نخنكل كنزارب علينا what can be done نزي زلو كونتاسي forget Ethiopia they will always هيوتنا كغبت كبروي تا نجير كاكوي تسفا غوريسنا كسبير زنات نت زنتاي امتي لي كم زبل من سيكو سمي غلمي يس دا كندلو يرتران تاي قبر لي بعل فلت زبل اذا كان تاي فتريو ابيد كا ورق ان هلوي شيت كا خدكم زي تغل سدراخا خطعجزول زي تغل هيوت كا خطيرول زي تغل تخنكا كساود 30 عام زبصح منسي بعل فلت ورق زغبلاكا كدر بيو مس level of maturity نعبي مسكديو النجراتي نعاقاس لزي تعمكا نتا هجراي تعماني مالتها يكون كولدن ولد خسجر كله كن إذن بلنا خلنا عنك حركة بتزدليو زلغو إيرترا نورمال هي وات كجمر بلانك هلوك خلاله for example أجي أبي بينات كجمر خليه we cannot talk أبي structural changes بي أنا نعمل بوليتيكا قريفة دهان بوليتيكا is a game أبكو تبعت رايك زارب زلي منايت بوليتيكا قلتيفكا غير رايكني ولا قلتيفكا غير أنت دلقة حدا جاي so بوليتيكا كسيلو كعرز اللوي مرحمة ريو كمي جيرو نابتزمت ولدو يسقاقرو أبيد اللو نحوارو زنبر مرحمة يلن بزقبا من قد كسقاقرو ناي كنت باقن جزيك نوصد نحرخيلنا متن جزي زوصدنا متنو زيادة نهسا قويني سمعني في اللاي كابيرترا من من سي كوتي يبلو كوتي يبلو كنبل كلا ناقل نعايزة وتصعن مغنيات فلت يعني سزي تي كونتات حدا منسي معاد منسيات كاي مهر لو بيرترا حدا وقنو كسون وكوت حق زي كولن حدا منسي مهيركا كولج تمهيركا يو he wants good things in life ده عندي زي ريليو يونيفرسيتي تمهير حدا سب مصحفنا ايكونومكس ناي امريكان ايكونوميز مهر زلو this happened to me انا ايكونومكس كسنا كلو I wanted good things in life ስለዚህ ነዚ ነገር እዚ ክደሊ እንድሕር ኮይንኻ ነዚ ዕድላት እዛ ብዓዱ ከማዕብሎም ክሰርሓሎም ድሕር ደይ ከፊት ካሉ ይውል ካብ ካልእ ዓዲ ክደልዮም ክጅምር እዩ እቲ ስደት ድማ ክቕፅል እዩ ስለዚ ኤርትራ ናይ ግድን ክትዕወት እንድሕር ደሊና መንእሰይ ካብቲ ዓዲ ከይወፅእ ክግበር ኣለዎ ዶብ ብምሕፃር ግን ኣይኮነን ንሱ ነቲ መንእሰይ ኣብ ዓዱ ክፃወተሉ ዝኽእል ባይታ ሎሚ እንተዘይጀመረ መይ ብድሕሪ 2 ዓመት ክጅምር ኢልካ ሓደ ፅቡቅ ዝኾነ ፕላን ክትነግሮ ክትክእል ኣለካ ደን እቲ መንእሰይ كتصمم يخليه نجنبار كيدك واقع الله زل هاجر تلاتو كتصمم الله خاصة جم يبلون نحد السبب ليمبو يبلون دحر open يعني نكندز دحر كندز كم زك خونين تزيل كان تايز قبل ما نسي كل انت ليك وانا قالي تصفى غرتي امين هاو كان ابي تبيا تسدد لومي كم زي قاتلوا على لو نير تراوي عندما نقوم شيت مفرارنا قبروا ستيل نيتوبيا زخدوا له يسمع السودان قدس دلي سبات كم زلو يسمع تزتاير يغركا we need to work on our own things strengths ناتنا فليتنا لنا حيلنا يتهاجر فليت كالغا حيال سراويت اللوا حيال قوم اللوا وشتاو سلام اللوا نزي تتقيمنا قال نجرنا يكون تبع كنجمر على زبري تولني what do you think I mean انجسيز وسنا دين دقن we need to نخمزي منجست قاحر على زي pressure كتقبر لك we have to create this I want our pressure and هنا قبل جزء لنا دما how can we contribute قال نجر تاغن قبر نغل حجي تناتك opinion سامع معلي جن متى كونتات خاتي سخات زارود الله حجي أبينا كونتات الله تعاقمي نايت منجستي تقط أبعا نايت هاجر قلك نفلت لنا مجمرة دوم كجبر لهم نبلهم نورمال كجبر لهم كوزي ما نمسب دفلت أيو سرعة كفت الله من سيب عدو تسفح جبر الله نمنتاي سدت من سي منجستي زخونا نقدي كفت قليل كات زاربي غازي محتاتو نايل كاني منجست خبره دغبوي كو نورمال زازارب ነገር አይኮነን ግን ዋይ يحجيت መንግስቲ كل عقوتاتنا ኤርትራ ኣብ ሓንቲ ሰንተር እትይዎ ኣነ ድራእኹ ንሱ ما تعوي لدزاربሉ ዲሕ ፍርኒ ከምኡ ስለ ድገበረ ኻይ ኤርትራ ድሒና ግን ጽቡቕ ኣላ ኤርትራ የላን ኢኮኖሚና መነባብሮና ገለ ጽቡቕ ኣሎ ክንትድለ ተወንጭፍና ኖ
ግን ሳላኸሞ ዝገበረት መንግስቲ ሰራዊትን ተሃገርን ሃገር አድሒንዋ እዩ እዚ እትናትና ብልጫ እዩ ሕጂ ዞም ትብሎም ደለካ ፕሮፖዛል እዮም ፕሮፖዛል ክገብር ኣለዎ የስ ኣነ ፕሮፖዛል ኣቅርብ ተትብለኒ መጀመርያ እንታይ እየ ድብል መሲሉ እኳ እቶም ማሕበራት ናይ መንግስቲ ናብ ንቡር ይመለሱ እየ ድብል which means ካቢነ ሚኒስትራት እቲ ትካላዊ ሰራርሓ ንብሎ ናብ ንቡር ይመለስ ሕጂ ኣብዘይ ንቡር ኩነታት ኣለና ኣብ ሓደ ሰንተር ኣትዩ ኩሉ ቁጠባና ምሕደራና ገለመለ ኣብ ሓደ ኣትዩ ደሎ እዚ ናብ ንቡር ክምለስ እንድሕር ኮይኑ ተሃገር ናብ ንቡር ክትመጽእ ኣለዋ ጸጥታ ናይቲ ሃገር ኩሉ ብደገ ብኸባቢ ብገለ ውሽጢ ብዙሕ ፀገም ይብሉ ስለዚ ተዓንተ ወይ ኩነታት ኤርትራ ናብ ንቡር ክትምለስ ጸላእትና እዮም ድውስንዎ ድበልኩ እንታይ ይመስለካ at the end of the day ሉዓላዊት ሃገር እያ እዛ ሃገር እዚኣ ንዛ ሃገር እዚኣ ክግበር ናይ ፖለቲካ መደባት ናይ ፖለቲካን ካልኦትን መደባት ተረዲኻን ኣለኻ ንዛ ሃገር እዚኣ ዝግበር ኣብ ስምምዕን ኣብ ጊቭ ኤንድ ቴክ ኣብ ከምዚ ኣሚኖም ዝመፁ ሓይልታት እንድሕር ኣለዉ ኮይኖም ወለንድጉን እዚ እንድሕር ደይኣምኑ ኮይኖም ጎረባብትና ይኹኑ ከባቢያ ሓይልታት ዓለም ዘይተኣመንቲ ኮይና ግን ሃገር ክንውንን ክሳብ ዝደለና ሉዓላውነት ክዕቀብ ክሳብ ድወሰና ተሃገር ክትህሉ ትዝኽፈል ዋጋ ክቅፅል እዩ መስዋዕት እውን ክቅፅል እዩ ሕጂ ኣብዚ ክትሕዘኒ ዘለካ ነገር ኣነ ብሰንኪ እዚ መንግስቲ ዝተኸተሎ ጉጉይ ፖሊሲ ኣዛ ሃገር ኣብዚ ወይቲ መንእሰይ ተሰዲዱ ኢሉ ይኣምኒ ኣነ ብሰንኪ ጸላእትና ኣብቲ ሃገር ዝገበርዎ ሸርሕታት እቲ መንግስቲ ከዓ ከም መንግስቲ ኣክት ገይሩ በቃ ተሃገብራ ዝኽእል እቲ መንግስቲ ንሱ እዩ 30 ዓመት ወሲዱ ዝተጻብኦ እዚ ቻው ዝዓዲ እዚ ክከላኸል ኣይክእልን እንታይ ክገብራ ይብለካኒ ሓደ መንግስቲ ከም መንግስቲ ኣክት ድገብር ሉዓላውነት ክዕቀብ ግዛእታዊ ሓድነት ክሕሎ መስዋዕቲ ክክፈል እንተደልዩ ክክፈል ከም ዘለዎ እቲ መንግስቲ ይመርሓካ በቃ መንግስቲ ድገብሮ ንሱ እዩ ካልኦት ኣብ ትሕቲ እዚ ተፅዕኖ ዝንከሎ ክግበሩ ዝግብኦም ንኣሽቱ ነገራት ኣለዉ ኣብኦም ማለት ኣብትን ኢልና ክንዛረብ ንኽእል ኢና ቀለልቲ ነገራት ኣለዉ ክዕረዩ ይድኽእሉ ደይግበሩ ሓደ እዋን ተሓትት ኢኻ እኮ ኣነስ ሓደ ሓቲተየ ኖ ናይ ስልጣን ምስግጋር ስልጣን ምስግጋር በቲ ናይ ግዜ መቃም ብዕድመ ገለስ ዝዕልልኮ ሰብ ኣሎ ናይ ስልጣን ምስግጋር ኣይርእኒ ኣነ ገለ ይልዕል ኢለ የለን ንሪኦስ ነገር የለን ኢብን ኣብቲ ናይ ሚኒስትሪ ኣብቲ ናይ ካቢኔ ገለዶ ኣብ ገለ እዚ ምሻለካ ስልጣን ናብ ሓድሽ ወለዶ ምስግጋር ንብሎ ኩሉ ግዜ ንዕለሉ ኣይርእኒ ይብሎ ንሕና እኮ እንደቡ ኣፍሪቃን ንካልእን ስኮላርሽፕ ሰደድናዮም እኮ ናይ ፅባሕ ሚኒስትራት ክኾኑ እዮም ግን ገንዘብና ሒዞም ጠፊኦም እንታይ ትብል ኣለካ ኢሉ ፅባሕ ንግሆ ሚኒስትራት ክኾኑ ምክትል ሚኒስትራት ኮሚሽነራት ክኾኑ ስልጣን ከነረክቦም ሃገር ከነረክቦም ንስኮላርሽፕ ሰደድናዮም ብዙሓት ኣካላት ደቅና ደዕበናዮም በዓልና ኣብ ሳሕል ደዕበናዮም ዋላ ኣብዚ ከተማታት ደዕበናዮም ገገዲፎምና ሃዲሞም ከይዶም እቲ ኮዝ ብዙሕ እዩ ትሽግር ማለት እዩ ሕጂ እቲ መንግስቲ እንታይ እዩ ትገብር እመነኒ ጆርጆ እቲ መንግስቲ ከም ሓደ መንግስቲ ኣክት ትገብር መንግስቲ እሞ እዛ ዓዲ እዚኣ ገዲፍኩማ ተሃድሙ ኣለኹም ናበይ ነረክባስ ኣይብለካን እዩ ተረዲካ እዛ ዓዲስ ገዲፍኩማ ከይድኩም ሃዲምኩም ሞ ንዓይ እንታይ ትገብሩ ንዓይ ዲ ኣደርዕ ኣይብለካን እቲ መንግስቲ ኣዚ ጋቨርንመንት በቃ ኣክት ይገብር ስጋዕታ ናይ መጨረሻ እዚ ንሕና ከመይ ንሰርሕ ኣለና እዩ